ሰላም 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 ፋሚሊ፣ ሳሚ እየ ተመሊሰ መፅእ ኣለኹ። እንታይ ኢና ንሰምዕ ዘለና? ኣብዚ ዕለት እዚ ብርክት ዝበሉ ሓበሬታታት እናወፁ እዮም ዘለዉ። ካብቶም ዝወፁ ዘለዉ ሓበሬታታት ድማ ኣዝዩ ደስ ዝብል ሓበሬታ ኣሎ፣ ከምኡ ድማ ኣዝዩ ዘግረመን ዘሕዘነን ድማ ሓደሽቲ ሓበሬታታት እናወፁ እዮም ዘለዉ። ካብቲ ደስ ዝብል ሓድሽ ሓበሬታ ያው ኣብ ቀረባ እዋን ኣብ ጀርመን ሓፍትና ያው ኢዳ ተቆሪፃ ከምኡ ድማ ኣካላታ ተቆራሪፁ ተረኺባ ነይራ። እቲ ዝቐተላ ድማ እቲ ሃሙ ተገይሩ ዝተባሃለ ወዲ ድማ ያው እናተኣለሸ ነይሩ፣ እቲ በዓል ቤታ እዩ ነይሩ። እሱ ድማ ሎሚ ዕለት ያው ኣብ ኢትዮጵያ ተታሒዙ ኣሎ። ብዛዕባኡ ብዙሕ ክንብል ኢና። ሎሚ ንግሆ ኣብ ዝወፀ ሓበሬታ ግን ኣብ ኢትዮጵያ ከይዱ ከም ዝፀንሐ፣ ኣብ ኢትዮጵያ ከም ዝተተሓዘ እዮም ሓቢሮም ዘለዉ። ብቻ ድማ ኣይኮነን፣ ኣብ ካናዳ ድማ ኣዝዩ ዘሰንበደ ንብዙሓት ኤርትራውያን ድማ ዘደንገፀ ሓድሽ ሓበሬታ ወፂኡ ኣሎ። እዚ ድማ ክልተ የዕሩኽ ኤርትራውያን ኣብ ሓደ ገዛ ተቐቲሎም ተረኺቦም ኣለዉ። እዚ ድማ ዝተፈላለዩ ማዕኸናት ዜናን መንግስቲ ካናዳን ዝበሎ ኣሎ። እንታይ እዩ ኢሉ ዝብል ክንከታተል ኢና። ድማ ክልተ ኤርትራውያን መንእሰያት ተቐቲሎም ተረኺቦም ኣብ ሓደ ገዛ። እቲ ሃገር ካናዳ ኮይኑ ኣልበርታ ካልጋሪ ይበሃል፣ ብፍላይ ድማ ሬድስቶን ዝበሃል ገዛውቲ ማለት እዩ። እዞም መንእሰያት ሞይቶም ተረኺቦም። መንእሰይ ኤርምያስ ነቲ ዓርኩ ንሰበይቱ ሽግር ስለ ዝነበሮ ንኽዕቆብ ኣብ ገዝኡ የቐምጦ ነይሩ ማለት እዩ። ሰላም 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 ፋሚሊ፣ ሰላምኩም ይብዛሕ። ኣነ ሳሚ እየ ተመሊሰ መፅእ ኣለኹ። ብሓደሽትን ትኩሳትን ዝኾኑ ቪድዮታት ሒዘ መፅእ ኣለኹ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ። ላፍቲ ፈላማይ ዝኾነ ቪድዮና ንቐፅል። ኮይኑ እዋኑ ሰመላ ብኣኺ ኮይኑ ኣሎ ዕላል ኣኺልክኒ ዘይከኣል ሓላል ሓላል እየ ሓላል ሽታኺ ሽታ ናይ ለሚን ተብልኒ ኣለኺ ዝብሉ ስእሊ ኮይነ ደሪቐልኪ ስእሊ ድንን እየ ድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልወክስ ከይወስድውለይ ከፊኡኒ። ኦኬ ቤተሰብ፣ በቲ ፈላማይ ዝኾነ ቪድዮና ንቕፅል ኣለና። ሰናይ ምክትታል። መስራቲ እዩ ነዚ ደንበ ተቃውሞ መስራቲ እዩ ከዓ ዓወት ካራን ጀን ብላክን ንብል ኣለና ንሕና ከዓ። ኣበይ ነርካ ኢኻ ሰልጠነ ብትንሕ? ንጀን ብላክ ከማን ደእሰርካዮ እስኻ ከ ኣሲርካዮ። እስኻን ሙፉይን ንጀን ብላክ እሲርኩሞ። ኣቶም ቴሮሪዝም፣ ቴሮሪስት ንመን ኣዲኹም ደኣልኩም? ህ? ነዚ ዝደለ ደንበ ተቃውሞ ነዚ ብርጌድ ንሓመዱ ኣይግጥምኒ ገለ ኢልኩም ካፒተን ክዛረብ ከሎ ስምዕዎ። ንጀን ብላክ እስኹም ኢኹም እሲርኩሞ። እስኻን ሙፉይን እሲርኩሞ። ምኽንያቱ ጀን ብላክ ኣፍልጦ ኣለዎ። ጀን ብላክ ኣብ ዕላምኡ ዝነቅጽ እዩ። ጀን ብላክ ዓብሊልኩም ሓለፍቲ ንኽትኮኑ ንስኹም ባድላ ንኽትኮኑ ነቶም ጨነውቲ ኻስ ዝበደብር ሙፉይ ብትብት ሰልጠነ ብትብት ዓሰርትኽ በሰርትኽ ንጀን ብላክ 100% ፕሩፍ ሙፉይን ሰልጠነን እስርኩሞ። እስኻ ከዓኒ ተኣሲሩ ከሎ ከዓኒ፣ ተኣሲሩ ከሎ ከዓ፣ እታ ተዛራባይ ኣድግኻ ተኣሲሩ ከሎ ከዓኒ፣ ኣብ ላይፍ ኣምፂኻ ከዓኒ፣ ንዋያ ፀላኢኡ ስለ ዝኾንካ፣ ተኣሲሩ ከሎ ኣብ እስር ቤት ኮይኑ ቴሌፎን ደዊሉ፣ መሊስካ ንእስር ቤቱ ኣወሲኽካሉ። ኣታ ተዛራባይ ኣድጊ፣ ንመን ኣዲኻ ደኣ እስኻ ሕጂ? ሓያል እየ ጓል ኣንስተይቲ ትብል ካብ ብሕጂ ከይትኣምንዋ፣ ኣነ ሓያል ጓል ኣንስተይቲ ትብል ከይትኣምንዋ ኢላትና። እወ፣ ትሕስዋና ኣለኺ ማለት እዩ። ሓያላት ኣይኮንኩን፣ ሓሰውቲ ኢኽን ማለት እዩ። ክንዲ ዝመጸ ሽግር ይምጻእ፣ ናትና ወለዶ ኣዋልድ ሓያላት ምዃንክና ንፈልጥ ኔርና፣ ሕጂ ግን ተግድዓና ኣለኻ። ስለዚ ሓያላት ኢኽን። ክመጽእ ይኽእል እዩ። ናብቲ ትኣምኖ ኣምላኽካ ከይድካ ትጽጋዕ። ብዙሕ ኣብ ስደት ዘጋጥመና ዘሎ ይትንክፈና እዩ ንዓና። ስለዚ ብፍላይ ኣዋልድና ማለት እዩ ዘጋጠመ ዝተተሓዘ ይተሓዝ፣ ዝተተሓዘልክን ይተሓዝ ገለስ ንምካሕ ስለ ዘለና ኣዋልድና ሓያላት እየን ኢልና ንምካሕ ስለ ዘለናስ ፕሊስ ካብ ሓይልኽን ኣይትጉደላና። ንሓፍትና ከኣ መንግስተ ሰማይ ተዋርሳ። ድማ ክልተ ኤርትራውያን መንእሰያት ተቐቲሎም ተረኺቦም ኣብ ሓደ ገዛ። እቲ ሃገር ካናዳ ኮይኑ ኣልበርታ ካልጋሪ ይበሃል፣ ብፍላይ ድማ ሬድስቶን ዝበሃል ገዛውቲ ማለት እዩ። እዞም መንእሰያት ሞይቶም ተረኺቦም። መንእሰይ ኤርምያስ ነቲ ዓርኩ ንሰበይቱ ሽግር ስለ ዝነበሮ ንኽዕቆብ ኣብ ገዝኡ የቐምጦ ነይሩ ማለት እዩ። እቲ ምስ ኤርምያስ ዝቕመጥ ነበረ ዝተዓቆበ ሰብ፣ ናይ ሓዳር ሽግር ዝነበሮ፣ ምስ ብጸይቱ ዘይተሰማምዐ ሰብ፣ ርኡይ ጭንቀት ከም ዝነበሮ ዝተፈላለዩ ሰባት ይዛረቡ ማለት እዩ። እዚ ድማ በቲ ፖሊስ ግምት ሂብዎ ዘሎ፣ እቲ ሰብ እቲ ኣብቲ ገዛ ውሽጢ መንበሪ ገዛ ናይ ኤርምያስ ስለ ዘይተሰማምዑ ንኤርምያስ ቀቲልዎ፣ ንዑ ምስ ቀተለ ድማ ነብሱ ኣጥፊኡ ዝብል ግምት ሂቦም ኣለዉ። እዚ ሓበሬታ እዚ ኣብ ዝተፈላለዩ ታብለትስ ናይ ካናዳ ከምኡ እውን ኣብ ሶሻል ሜድያ ዘሎ ሓበሬታ ኣጻርየ ናባኹም ዘብሎ ዘለኹ። እታ ንጽርቲ ሓበሬታ ግን ክሳብ ሕጂ ብፖሊስ 100 ካብ 100 ዝተዋህበ ሓበሬታ ከም ዘየለ እዩ። ኣነ ኸኣ ግዜ ወሲደ ኣነጻጺረ ማለት እዩ ዝሓሸ ሓበሬታ ናባኹም ከብል ወሲነ። ክሳብ ሕጂ ኸኣ ኣይሰራሕኩዎን እቲ ዜና። ሕጂ ግን ዳርጋ ሓሙሽተ ሽዱሽተ ሰባት ድሕሪ ምሕታት ተመሳሳሊ ሓበሬታ ስለ ዝረኸብኩ እየ ናባኹም ዘብሎ ዘለኹ። ዝያዳ ክዛረበሉ ደልየ ዘለኹ ክልተ መንእሰያት ስድርኦምን ብዙሕ ሰብን ካብኦም ብዙሕ ዝጽበ፣ ወላ ሃገሮም ካብኦም ብዙሕ ትጽበ ክንሳ፣ ከምዚ ብዘይጠቅም ነገራት ከምዚ ክጠፍኡ ትርኢ ከለኻ ኣዝዩ ዘሕዝነካ፣ ኣዝዩ ዘተሓሳስበካ። ስለዚ ጭንቀት፣ ስትረስ ዝበሃል ነገር ሓቂ ምዃኑ ክንኣምን ክንክእል ኣለና። ብፍላይ ደቂ ተባዕትዮ ብዛዕባ ሽግራትና ስለ ዘይንዛረብ መወዳእትኡ ተጎዳእቲ ንሕና ኢና ንኸውን። ኣብ ደቂ ኣንስትዮ ይሓይሽ፣ ምኽንያቱ ኣትሊስት ንሰን ናይ ምዝራብ ዓቕሚ ኣለወን፣ መሓዙት ኣለወን፣ ምስ ሓፍታ ተደዋዊላ ክትበኪ ክትዛረብ ትኽእል እያ፣ ቴራፒ ርእሱ ዝኸኣለ ማለት እዩ። ደቂ ተባዕትዮ ግን ስቕ ሕትም እዩ። መወዳእትኡ ድማ ከምዚ ንሪኦ ዘለና ዲዛስተር ይኸውን ኣሎ። ስለዚ በጃኻትኩም ጭንቀት ክህልወኩም ከሎ ብዛዕባ ጭንቀትኩም ክትዘራረቡ፣ ልዕሊ ኩሉ ድማ ጭንቀት ዘለዎ ሰብ ናብ በዓል ሞያ ንክኸይድ ክንመኽሮ ክንክእል ኣለና። እዚ ንነብሮ ዘለና ምዕቡል ዓዲ ዝተፈላለየ ጭንቀት ኣለዎ። ሰብ ድማ ዝፈልጦን ዘይፈልጦን ነገር ጠንቀምቀም ናይ ምባል ቴንሽን ወይ ድማ ጠንቀምቀም ናይ ምባል ነገራት ከም ዘሎ ኣብ ግምት ከነእትዎ ክንክእል ኣለና ማለት እዩ። ምናልባት ሰብ ሓሪቑ ዝኾነ ነገር ኣክት ክገብር ከሎስ ምስ ነብሱ ድዩ ወላ ምስ ዘይነብሱ ክንፈልጥ ኣይንኽእልን ኢና። እሱ ጥራይ ዘይኮነ ጭንቀት እውን ዘይገብሮ የብሉን፣ እቲ ዝኸፍአ ሕማም እዩ። ስለዚ ክንጥንቀቕ ክንክእል ኣለና። ዝተጨነቐ ሰብ ናብ በዓል ሞያ ክኸይድ፣ ከምኡ እውን ንሕና እንተኽኢልና ድማ ዓቕምና ንሕግዞ። ልዕሊ ኩሉ ግን ንሕማቕ መዓልቲ የለኹላን በላ ድዩ ዝበሃል፣ ናይ ኤርምያስ ኣጋጢምዎ ዘሎ ገዝኡ እሞ ብፈታዊኡ ተቐቲሉ ዝበሃል ዘሎ 100 ካብ 100 ወላ ርግጸኛ ይኹን፣ ዳርጋ እቶም ፖሊስ ግን ናብ ከምኡ ትንታነ ከይዶም ኣለዉ እንብሎ ዘለና ዘረባ ማለት እዩ። ከምዚ ንኸይጋጥም እውን ጥንቃቐ ከድልየና እዩ። ልዕሊ ኩሉ ድማ ንኩልኹም ደቂ ተባዕትዮ ኣብ ስደት ዘለኹም ዝኾነ ናይ ጭንቀት ነገርን ካልእን ካልእን ክስምዓኩም ከሎ ምስ መዛንኹም ተዛረቡ፣ በዓል ሞያ ሓገዝ ክትረኽቡ ሕሰቡ። ልዕሊ ኩሉ ድማ ባህልና እንታይ ዝብል ምስላ ኣሎ መሲልኩም? ሓባእ ቁስሉ ሓባኢ ፈውሱ ዝበሃል ዘረባ ኣሎ። ብዛዕባ ጭንቀትካ ዘይትዛረብ እንተ ደኣ ኾንካ፣ ብዛዕባ ሽግርካ ዘይትዛረብ እንተ ደኣ ኾንካ፣ ሕማምካ ትሓብእ ኣለኻ፣ ፈውሱ ድማ ክርከበካ ኣይክእልን እዩ። ንስኻ እብለካ ኣለኹ፣ ተኺልካ መንግስተ ሰማያት። ኣነስ ብኻ ከማኻ ኮይነ፣ ኣነስ ማዕረ ከምዚ፣ ኣነ ብጣዕሚ ኣነ ከምኡ ክብል ኣይደልን እምበር፣ ምስ ከረኣዮ ከለኹስ፣ ኡፍ፣ ብጣዕሚ ጎራሕ፣ ምጉራሕ ከዓኒ ንኣምላኽሲ በቃ ብልሒ ሃበኒ፣ ፍልጠት ሃበኒ ኢልካ ስለ ዝዝመን ከዓኒ፣ እንታይ ኮይኑ ይስምዓኒ እዩ። በዚ ኮይኑ በቲ ግን ንስኻ ብጣዕሚ ጥዑም ሰብ ኢኻ፣ ሻላ ሓወይ። Thank you ሚሊ ሓወይ። ወላ ንስኻ እኮ ጥዑይ፣ ከማኻ ኣነ ከማን፣ ከማኻ ኣነ ይብለካ፣ ብቐዳይ ከማን ዕልለልካ ነረ። ከማኻ ሚሊ ሓወይ፣ ተዳም፣ ከማኻ ጥዑይ ሰብ ርእየ ኣይፈልጥን፣ ማናይ ዓርኪ፣ ተዳ፣ ኣነ ብቐዳይ ከማን ንዕልለልካ ነረ ናብዚ ቲክቶክ፣ ተዳም፣ ሚሊ ሓወይ፣ ንስኻ ከማን ሲ፣ ተዳም፣ ሰብ ተሸጊሩ፣ ዓይኒ የብላ፣ ገለ የብላ፣ ካብ ፕላስቶ ጸዲፋ ቆልዓ፣ ማናይ ዓርኪ፣ ተዳም፣ ብሕልናኻ፣ ክንደይ ከምዚ እንዳሓገዝካ፣ ተዳም፣ ሚሊ ሓወይ፣ ኣነ ማራ እየ ዘድንቐካ፣ ሚሊ ሓወይ፣ ወላ ኣነ ማራ እየ ዝፈትወካ፣ ሚሊ ሓወይ፣ ተዳም፣ ያው፣ ሚሊ ሓወይ፣ thank you so much። ጽጉማት ትሕግዝ፣ ተረዳእኒ ሚሊ ሓወይ። ማራ፣ ማራ፣ ኣነ እውን ኣድኒቐካ ሚሊ ሓወይ። ማራ እየ ዝፈትወካ፣ ኣነ እውን ወላ ማራ እየ ዝፈትወካ፣ ሓቂ ዘረባ ተረዳእኒ። ወላ እንተ፣ ዮ፣ ሚሊ፣ ወላ ምስ ተኣሰርካ እንኮላ፣ ወላ ናፊቐናካ ገለ፣ ወላ ምስ ንዕድና ናፊቕናካ ገለ፣ ተመንያ፣ ኣታ ሚሊ፣ እንታይ እሞ፣ ደሓር ወላ ነቲ ወዲ ሽረ ገለ መለ ንሓቶ ነዝና ተረዳእኒ። ብራዘርና ከተረዳእኒ፣ ያ፣ ንሕና ከኣ ከልዓታ መንግስተ ሰማይ ዋርሳታ እዚ ሚሊ ሓውና ከኣ ሲላ፣ ከም ኣታ ሸላ፣ ከይሞትኩ። ተታቢት ሰብ እናንፈልጣ ወይ ሚሊ፣ ከብተል ገለ ትብል ዘላ። ኣታ ማዕጾ ተረዳ። Good morning፣ ደወሉ ተረዳ፣ ሓጎልክያ። ጀርመን የእዳዋ ተቖሪጹ ዝተረኸበት ኤርትራዊት፣ እቲ ናታ ሰብኣያ ጠፊኡ ከም ዝነበረ ተሓቢሩ ነይሩ። ትማሊ ኣብ ዝወጸ ሓበሬታ እውን ካብ ኤውሮጳ ወጻኢ ተታሒዙ ከም ዘሎ ብፖሊስ ተሓቢሩ። ሎሚ ንግሆ ኣብ ዝወጸ ሓበሬታ ግን ኣብ ኢትዮጵያ ከይዱ ከም ዝጸንሐ፣ ኣብ ኢትዮጵያ ከም ዝተታሕዘ እዮም ሓቢሮም ዘለዉ። ክሳብ ሕጂ ንሱ ቀታሊ እዩ ኣይበሉን ኣለዉ፣ ግን ኣብ ትሕቲ ሕጊ እዩ ዘሎ። ናብ ጀርመን መጺኡ ድማ እቲ ዝተረፈ መርመራ ክስዕብ ምዃኑ እዮም። ንሓንቲ ጓል ኣንስተይቲ ብኸምዚ ዝኣመሰለ ከቢድ ጭካነ ቀቲሉ ዝበሃል ዘሎ ሓደ ጥርጡር ኤርትራዊ ተታሒዙ ኣሎ ይበሃል ኣሎ። እንታይ ክብል ደልየ መሲልኩም? ብኸምዚ ደረጃ ተጨካኪናሉ ዘለና ምኽንያት እንታይ እዩ? ካብ ሃገርና ክንወፅእ ዝገበረና ጉዳይ ኣብ ዓዲ ጓና ኣብቲ ሰሪሕና ህይወትና ቀይርና ናብራና ናብራ ስድራናን ክነመሓይሽ እንኽእለሉ ቦታ በፂሕና ንክንቃተል ድዩ? ግን ኣነ ንዓይ ሕቶ ኮይኑኒ ዘሎ እንታይ መሲልኩም? ስለምንታይ እዩ እቲ ኤርትራዊ ኣብ ዓዱ ኣብ መሬቱ እንከሎ፣ ኣብታ ኤርትራ ትበሃል ቦታ እንከሎ ከምዚ ዓይነት ክፉእ ክገብር ዘይከኣለ? ስለምንታይ ከ ካብ ዓዱ ምስ ወፀ ኣብ ከምዚ ዓይነት ደረጃ ንክንበፅሕ ዝገብር ሕማቕ ዝኾነ ጭካነን ኣቀታትላን ብፍላይ ኣብ ልዕሊ ደቂ ኣንስትዮ ዝግበር ዘሎ ግፍዒ ምኽንያቱ እንታይ እዩ? ኣነ ሓደ ሓደ ግዜ ክሓስቦ ከለኹ ኣነ ካብ ኤርትራ ኣብ ኢትዮጵያ ናብ ኤርትራ ካብ ዝኣቱ፣ ካብ ኤርትራ ድማ ናብ ኢትዮጵያ ስጋብ ዝኸይድ ኣብ ኤርትራ ሕማቕ ገበን ርኤ ሰሚዐ ኣይፈልጥን እየ። ብደረጃ ኣብዚ ምዕቡልን ዲሞክራስን ፍትሕን ዘለዎ ሃገር እንነብሮ ዘለና እሞ ንሓድሕድና እንጋበሩ ዘለና ኣብ ኤርትራ ከምኡ ዓይነት ክፉእ ነገርሲ ርኤን ሰሚዐን ኣይፈልጥን እየ። በዚ ኣብዚ ዓዲ እንሪኦ ዘለና ማለት እዩ። ብዝኾነ ግን እዚ መንግስቲ ኤርትራስ እቲ ኣተሓሕዝኡ እንታይ ዓይነት ሰባት ከም ዝኾንና ስለ ዝፈልጥ ድዩ ከምዚ ገይሩ ሒዝና ወይስ እንታይ እዩ እቲ ምኽንያት? ኣነ ምንም ይርዳእኒ የለን። ምኽንያቱ ኣብ ኤርትራ እንከለና እታ እንኮ እንፍርሓ ከይንግፍፍ ተገፊፍና ሳዋ ከይንኸይድ ወይ ከዓ ተሃድሶ ከይንወርድ እምበር ንዝኾነ ውልቀ ሰብ፣ ንዝኾነ ዜጋ፣ ንዝኾነት ጓል ኣንስተይቲ ብከምዚ ዓይነት ግፍዒ ክንቀትል ኣይኮንናን። ሕማቕ ነገር ክንገብር ተራኢና ኣይንፈልጥን። ብዝኾነ ንምንታይ ኢና ከምዚ እንኸውን ዘለና ኣነ ኣይርዳእንን። ብዝኾነ ግን ከም ግምት ክግምት ዶ መንግስቲ ኤርትራ እቲ ዝትሕዞ ኣተሓሕዛ ጽቡቕ እዩ ዶ ክበሃል ይከኣል? ቤተሰብ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕፅል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ ዝላቦ ማለት እዩ። እስካብ ቀጻሊ ሰላም።